ልብ ወለድ ዛንታ ወድረዛን ደራሲ ጎይቶም ጊለ ተረኽቲ ሙሴ ግርማጽዮንን ራሄል ዕኽባይን أقدم إذا عدار مالت نعورو منابرتكم تكون التمرتسوا قال نستيتي نزق التفكركم منبر نزغتكم التفكروا تكون كم زي بالله أقدم حبيركم نيري مثلني أمونغو سب آين سبيتن زلو زمدناغا ልክ ከምቲ ኣብ መንጎ ኣቦን ጓልን ከምኡውን ኣብ መንጎ ኣደን ወድን ዘሎ ዝምድና ጌርኩም ውሰድዎ። ምኽንያቱ ወዲ ተባዕታይ ካብ ወላዲቱ ምስ ተፈልየ ምስ ካልአይተ ኣዲኡ ማለት ምስ በዓልቲ ቤት እዩ ዝነብር። ጓል ኣንስተይቲ እውን ካብ ወላዲኣ ምስ ተፈልየት ምስ ካልኣይ ኣቦኣ ማለት ምስ በዓል ቤታ ትነብር። ስለዚ ነዚ ኣፍቂረያ ትብላ ዘለኻ ጓል ንምንታይ ከም ዝደለኻያ ንቕድም ፍለጥ። ንግዚያዊ ዕርቅነት ድዩ ዋላስ ንሓዋሩ ንሓዳር ንነብረ ኢኻ ደሊኻያ ዘለኻ? ፍቕርኻ ግዝያዊ ሃነይነይታ ድዩ ወይስ ዋላ ልባውን ነባርን ፍቕሪ እዩ? ሓተቶ ኣብዛ ደቂቕ እዚኣ ልብ ወለድ ዛንታ ወድረዛን መበል 38 ክፋል ሕራይ ተዳይላት ንዳ ንሓዳር ዝደልያ መለሰት መንእሰይ ከም ሕፍር ኢሉ ኣብዛ ደቂቕ እዚኣ ሰባት ደቀይ እንታይ ከብልዖም ኢሎም ይጭንቕ ኣለዉ። ኣብዛ ደቂቕ እዚኣ ሰባት ኣበይና ንዘናጋዕ ዋግኡ ብዘየገድስ ኣየናይ መዘናግዒ ይበልጽ ብምባል ናይ መዛነዪ ቦታ ይመርጹ ኣለዉ። ኣብዛ ደቂቕ እዚኣ ዕማቕን ጽቡቕን ጭካነን ለውሃትን ሽግርን ረህዋን ጽልእን ፍቕርን ስስዕን ልግስን ሕማምን ጥዕናን ሞትን ልደትን ተሃላሊቐን ይራጸም ኣለዋ ብምባል ካብተን ኣብ ቅድሚኡ ዝነበራ ብዓማዊል ዝተኣዘዛሉ 5 ሜስ ዝመልኣ ብርለታት ንሓንቲ ኣልዒሉ ክሳዱ ብምንቀራር ቃርቃር ኣቢሉ ጸንቀቓ እሞ ዘረብኡ ብምቕጻል ንስነ ኣእምራዊ ጥዕና ወዲ ሰብ ዘገድሱ ቀንዲ ነገራት እንታዮም ብምባል ኣዒንቱ ናብ ኩላቶም እናኣዞረ ሓተተ። ዝምልሰሉ ሰብ ምስ ሰኣነኻ ሰላም፣ እኹል ድቃስ፣ ዕግበ ስራሕን ሓጎስን፣ ነፍሰ ምቁፅጻር፣ እኹል ዕረፍቲ፣ ውሽጣውን ግዳማውን ንጽህና፣ ንጹህ ከባባዊ ኣየርን ጽሩይ ማይን እዮም። ነፍስኹም ነዞም ቀሲንካ ብጥዕና ንምንባር ዘድልዩ ኣገደስቲ ነገራት ንኸይትስእኖም ኣበርቲዕኹም ስርሑ። ሃብቲ ብዘይጥዕና ካብ ድኽነት ዝበኣሰ ድኽነት ምዃኑ ኣይትዘንግዑ። ኣብ ቅድሜኹም ጥዕና እምበር ሃብቲ ክረኣየኩም የብሉን። ዝኾነ ሰብ ሰዓል ወይ ውፃኣት ክሕዞ ከለኻ ሓሚመ ኢሉ ክሻቐል የብሉን። ብኣንጻሩ ቅሳነትን ሩፍታን ይኽስምዖ ዘለዎ። ምኽንያቱ ሰዓል ኣብ መንጎ ዋህዮታት ዑደት ደም ዝተኣከበ መርዚ ወይ ርስሓት ንምጉሓፍ ኣካላትና ብዙሕ ጉልበት ስለ ዘህልቕ እዩ ዝፍጠር። መትንታት ደም ብርስሓትን ብስብዕን ተጸቢቦም ወይ እንተተዓጭዮም ከዓ ናብ ሓንጎልና እኹል ደም ብቐሊሉ ክኸይ ስለ ዘይክእል ወይ እውን ቱቦታት ደም ስለ ዝትኰሱ ኣብ ሓንጎልና ደም ይፈስስ እሞ ኣደዳ መልመስን ሞትን ንኸውን። ኣብ ግዜ ምጽራይ ጭዋዳታት
ኣካላትና ናይ ምክልኻል ዓቕሙ ስለ ዝዳኸምካ ተበለዝቲ ቫይረሳት የጥቅዕዎ እሞ ብቐሊሉ ሰዓል ንተሓዝ ብዘይኣፍልጦ ኸኣ ሽዑ ጉንፋዕ ወይ ሰዓል ሒዛትና ኢልና መድሃኒት ብምውሳድ ንስራሕ ምፅራግ መርዚ ሰውነት ዓንቃፊ ዝኾነ መከላኸልን ካልእ ዘየድሊ ንመስርሕ ፅሬት ውሽጣዊ ኣካላት ዘዳኽም ነገራት ንወስድ ማለት እዩ። ካብ መድሃኒት ሰዓል ምውሳድ ግን እኹል ድቃስ ምድቃስን ለሚን ኣፍሊሕና ምስታይን ንምጉሓፍ መርዚ ኣካላት ዝያዳ ስለ ዘቀላጥፍ ሓጋዝ እዩ። ምሕራም መግቢ፣ ጽሩይ ኣየር ምትንፋስን ፀሓይ ምጽላውን ኣዝዮም ጠቐምቲ እዮም። ብፍላይ ሰዓል ከቢድ ሕኡታን ዓልገትን ማለት ሓፊስ ዓኽታን እንተልይዋኻ ንጭዋዳታት ሳምቡእ ንምፅራይ ከቢድ ስራሕ ይካየድ ከም ዘሎ ዘርኢ ምልክት እምበር ካብ ደገ መፂኡ ዘጥቅዓና ዘሎ ጎዳኢ ሕማም ከም ዘይኮነ ክንግንዘብ ይግባእ። ከምኡውን ሰውነትና ፀሬት ውሽጣዊ ክፍሊ ኣካላትና ብፍላይ ድማ ፀሬት መዓናጡና ንምሕላው ኢሉ ዘይሰማምዑ መግቢ ክረክብ ከሎ ባዕሉ ውፅኣት ይፈጥር እዩ። ውፅኣት ብኣፍ ኣቢሉ ናብ ስርዓተ ምሕቃቕ መግቢ ዝኣተወ ዘይቁርዒ መግቢ ንኣካላትና ዘይሰማማዕ እንተኮይኑ ንዕኡ ንምፅራግ ዝኽሰት። እዚ ኣብ ገፊሕን ፀቢብን መዓናጡ ዘሎ ጓሓፍ ንምፅራይ ዝካየድ መስርሕ ኸኣ ውፅኣት ሓሚመ ኢልካ መድሃኒት ፀረ ውፅኣት ብምውሳድ ክዕንቀፍ ኣይግባእን እዩ። ጾምን ጽሩይ ማይ እናሰተኻ ምድቃስን ግን ነቲ ስራሕ ስለ ዘቃላጠፍዎን ዘይዕንቅፍዎን እቶም ዝበለፁ መድሃኒታት እዮም። ናብ ሕቶኻ ክምለስ ዝዓወይ ብምባል ኣብዛ ደቂቕ እዚኣ ናብቲ ጓል ኣፍቂረስ ኪሓታ ግን ፈርየ ኢሉ ዝሓተቶ ወዲ ጠመተ። ስማዕ ዝዓወይ ድማ በሎ ብመጀመርያ ፍርሒ ውፅኢት ዋሕዲ ርእሰ ተኣማንነት ምዃኑ ክትፈልጥ ይግባእካ። ፍራሕ ሰብ ከዓ ኣብ ዓወት ክበፅሕ ይክእልኒ። ስለዚ ንዝኾነ ጽቡቕ ኮይኑ ዝረኣየካ ነገር ክትፍርሐሉ የብልካ። ንጓል ኣንስተይቲ ንፍቕሪ ምሕታትካ ጽቡቕ ነገር እዩ። ፍርሒ ብሓንጎልና ዝርከብ ኣሚግዳላ ዝበሃል ናይ ስምዒት ኣካልና እዩ ዝፈጥሮ። እዚ ኣካል እዚ ዝፈጠሮ ናይ ፍርሒ ስምዒት ንምድምሳስካ ኣካልና ካልእ ሰሮቶኒን ዝበሃል ሞራልን ባህታን ዝፈጥር ቀመም ንኸመንጩ ምእንቲ ድሓን ክዕወት እየ ተዘይተዓወትኩ ኸኣ ምፍታነይ እውን እኹል እዩ ብምባል ሞራልን ትብዓትን ንኽገብር እወታዊ ስምዒት ንሓንጎልና ክንልእ ከሉ ይግባእ። እወታዊ ተሓሳስባ ብኣንጻር እቲ ኣሉታዊ ኣተሓሳስባ ትብዓትን ተስፋን እዩ ዝፈጥር። ስለዚ ወትሩ እወታውያን ንኹን። ዝኾነ ነገር ክትፍጽም ዕላማ ክህልወካ ኣለዎ። ኣብ ዕላማኻ ክሳዕ ዓወት ክትጸንዕ ኣለካ። ከምዚ ክብለካ ከለኹ ግን ንኹሉ ነገር ድፍረት እዩ ዘድልዮ ኢልካ ናብ ገደል ዝለል ማለተይ ከም ዘይኮነስ ክርዳእካ ኣለዎ። ከመይሲ ሳዕቤኑ ከይፈለጥካ ተበግሶ ትወስደሉ ነገራት ኩሉ ድፍረት ዘይኮነስ ዕሽነት ስለ ዝኾነ ዝብለካ ዘለኹ ብግባእ ኣስተውዕል። ኣታወዲ ንሓንቲ ጓል ኣንስተይቲ ንፍቕሪ ተሓቲትካ እያ ኩሉ ግዜ ኣይፋል እንተበለትንስ እንታይ ክምልሰላ ኣለኒ ኢልካ ቀዲምካ ንኹሉ ኣሉታዊ ግብረ መልሲ ተዳሊኻሎ ክጸንሕ ኣለካ። ሕራይ ክትብለኒ ኢልካ ጥራይ 100 ካብ 100 ትፅቢት ጌርካ ኣይትኸይድ። ንፀርፍን ሕሜታን ፈሪሕኻ ወትሩ ካብ ምፍታንካ ኣይትተዓገት። ከመይሲ በትርን ደንጎላን ዓጽሚ ክሰብሩ ይኽእሉ ይኾኑ፣ ፀርፍን ሕሜታን ግን ምንም ክገብሩ ይክእሉን እዮም። ስለዚ ንኹሉ ተፃዊርካ ነቲ ዝተረሓቑ ሰባት ዝበለፀ መቀራረቢ ዝኾነ ፍሽኽታ ብምጥቃም ከይሰልከኻ ብትብዓት ምሕታት ከድልየካ እዩ ብምባል እንደገና ዘረቡ ኣቋሪጹ ንሓንቲ ካብተን ኣብ ቅድሚኡ ዝነበረ 4 ብርለታት ሜሳል ዒሉ ብሓንሳብ ጨለጣ። ዝተመነዮ ዝፍጽም ሰብ ዓብዩ
ክረኽቦ ዝኽእል ጥራይ ዝምነ ድማ ፋህም እዩ ማለት መስተውዓል እዩ ክበሃል ሰሚዕኻ ትኸውን ኢኻ ስለዚ እዛ ፍቂርካያ ዘለኻ ጓል ጀነራል ሑሴን ወይ ድማ ጓልታየ ወልደ ሰማይ ተኾይና እንታይ ትምነ ከም ዘለኻ ደጋጊምካ ክትሓስበሉ እዩ ዝግባአካ ምኽንያቱ እንተጌርካ ንዓ ምስኣን ጥራይ ዘይኮነስ ህይወትካ እውን ክስእን ስለ ትኽእል ጓለይን ጓልተራ ድኻን ከምዝኸማይ እንተኾይና ግን ኣቀራርባኻ ጥራይ ብልሕን ድፍረትን ዘሰነዮ ስነ ስርዓት ዘለዎ እሩም ክኸውን ኣሎ ከምዚ ሓደ ሰባት ዝገብርዎ ብሃብትኻን ብመልክዕኻን ኣብ ቅድሚ ጓል ኣንስተይቲ ከይትዕብህ ምኽንያቱ ፍቕሪ ብባህሪኡ ትዕቢት ኣይፈቱን እዩ ኣብ መስርሕ ፍቕሪ ክትንፀግን ክትነፅግን ዝነበረን ዘሎን እዩ ኣብ መጀመርያ ብዝገጥመካ ኣሉታዊ መልስኻ ልብኻ ክስንብት የብሉን ክትዕወት ተዳደሊኻ ንዝመፀካ ሓደጋ ንምግጣም ድሉው ክትከውን ኣለካ ፈራሃት ርሑቕ ኣይኮዱን እዮም ከምቲ ተባዕታይ ንህቢ ንሓንቲ ጓል ኣንስተይቲ ክረኽባ ምስዝደሊ ካብ ኣታኽልቲ ምኡዝ መዓዛታት ኣኻኺቡ ምስ ናይ ገዛእ ርእሱ ቀመም ብምውህሃድ ምኡዝ ጨና ምስ ፈነወላ ናብ ድሌቱ ትርዕን ንስኻ እውን ከምኡ ነዛ ጓል ዘለካ ትሕሶን ሓልዮትን ኣወሃይድካ ልባ ክሰርቃ ፈትን በስ ኣብዚ ግን ክትጥንቀቐሉ ዘለካ ሓደ ዓብ ነገር ኣሎ መብዛሕትአን ደቂ ኣንስትዮ ተባዕን ርእሰ ተኣማንነት ዘለዎ ወዲ ተባዕታይ ስለ ዝመርፃ ፍቕሪ ሒዙኒ ኢልካ ትሚልካ ሚዛንካ ዘጉድል ኣነነነነን ምስኪንኪንኪንኪን ክትብል የብልካ ስምዒትካን ቃላትካን ክትቆፃፀር ኣለካ ነታ ጓል ንፍቕርን ንቁም ነገርን ከም ዝደለኻያ እምበር ብፍቕራ ስለ ዝሓመምካ መድሃኒት ክትኮነካ ከም ዝደለኻያ ክትገልፀላ የብልካ እዚ ብኻልእ ኣዘራርባ ፀግዑ ኹንኒ ኢኻ ትብላ ዘለኻ እምበር ፀግዒ ክኾነኪ ትብላ ስለ ዘየለኻ ደንጊፃ ከተፍቅረካ ኢልካ እሞ ኣይትሕሰቦ ምኽንያቱ ጓል ኣንስተይቲ ብተፈጥሮኣ ለዋሃ እንተፀልያ ግን ኣዝያ ጨካንን ገፍዐኛን እያ ስለዚ ብድንጋፀ ከተፍቅረካ ኢልካ ዕፅፍፅፍፅፍፅፍፅፍ ኣይትብል ከም ሰብኣይ ኣፍ ልብኻ ንፋሕታ ወዲ ምስ በሎ እቲ ብዘረብኡ ተደኒቑ ፅኒሉ ንኹሉ ቃላቱ ከሰማቕር ዝፀንሐ ወዲ ረዛን ኣብ መንጎ ብድድ ኢሉ ንዕስ ከበጃ ኸዝሓፍተይ ክልተ ፊያስ ኮሜስ ኣብዛ ቅድሚኡ ኮፍ ኣብልሉ በላ እታ ብሓደ ፀግዒ ኮፍ ኢላ ዝነበረት ኣሳሳይት እውን ሕራይ ኢላ ብምትንሳእ ብጉያ ምፃእትሉ እቲ ጉዙእ መስተ ዝኾነ ዶክተር ቃስም ከቢረ ኸዓ መስተ ከም ዝተኣዘዘሉ ምስ ረኣየ ፍሽኽ በለሞ ናብ ወዲ ረዛን ግልብጥ ኢሉ የቐኒለይ ዝዓወይ ኣብ ጅባ ወናኒኡ ተቐሚጡ ዝወልድ ወይ ዝብርክት ገንዘብ ከምዘየለ ፈሊጥካ ከይበቐቕካ ንዝገበርካለይ ግብጃ ከየመስገንኩኻ ክሓልፍ ኣይደልን ኣነ ኣብዛ ገዛ እዚኣ ጥራይ ብዙሓት ከምዝኸማኻ ዝኣመሰሉ ትሑታትን ለጋሳትን ርየ ብኣንጻሩ ኸ ብዙሓት በቃቓትን ዕቡያትን ርየ ኣለኹ ኣብዛ ሃብታምን ድኻን ገዛእን ተገዛእን ኮይኖም ዝነብሩላ ዘለዉ መዳለዊት ዓለም ግን ብመስተ ልዕሊ 24 ሰዓታት ዝሰኸሩ ኣዝዮም ውሕዳት ክኾኑ ከለዉ ብትዕቢት ልዕሊ 24 መዓልታት ዝሰኽሩ ግን ኣዝዮም ብዙሓት እዮም ትዕቢት ምልክት ውድቀት ስለ ዝኾነ ግን ዕድሚኦም ዓፂር እዩ ንቐስተ ደመናኻ የቐኒየልና በለልና ናብ ሕቶኻ ክምለስ ዝሓወይ ብምባል እንደገና ናብቲ ብዛዕባ እታ ዘፍቅራ ጓል ምኽሪ ክህቦ ዝሓተቶ ወዲ ገጹ ኣዞረ
سمع زحوي لوم طباي كم زلكان بلب غم تفكران بقالن بتكبارن كتقلت ألا أتقل لك نزغل غتقبر قلقاقن إذا بزغونا بودا بقال ليلو زي تبقل عمبابا زغونة تعقسي كتلو وكالوا عقوسكن تعقسي قدما حدا زقومتي نقدميت مغارقا كلتا زقومتي ندعريت كتملس مغاليو هو خايتغن تعقسن صنعاتن نصقمات زرعقن زوقدن زمست وصيت الله بتوساقي قتفلطو زلكا نغركا ናይ ርክብ ግዜኻ ዝተመጣጠነ ክኸውን ከም ዘለወ ሓደ ግዜ ጠባይ ደቂ ኣንስትዮ ልክዕ ከም ጽላሎት እዩ እንተ ቀረብካዮ ይርሕቐካ እንተ ረሓካዮ ኸ ይቐርበካ ስለ ዝኾነ ግዜኻ መጥን መዓልታዊ እናተመላለስካ ኣይትረብሻ ርግእ ኢላ ሓሲባ መልሲ ክሳዕ ትበካ ብትዕግስቲ ተጸብያ ምኽንያቱ ሓደ ደቂ ኣንስትዮ ካብ ኣእምረአን ሓሲበን ዝውስና ብስሚዕ ስለ ዝውስና መብዛሕትኡ ዝፍጽሞ ጌጋታት ካብዚ እዩ ዝነቅል ስለዚ ተሃዊኻ ከይሓሰበት እምቢ ከይትብለካ ወይ ድማ ሕራ ኢላ ንድሓር ንኽልቲኹም ዘይርብሕ ዝምድና መስሪትኩም ቀልጢፍኩም ከይትብትንዎ ምእንቲ ውሳነ ንምሃብ ኣይትረብፃ ካልእ ንጓል ኣንስተይቲ ክትፈትዋ ከለኻ ጽባሕ ከም ትጠልመካ ጌርካ ፍቅራ ምኽንያቱ ካባኻ ትረኽቦ ዝነበረት ረብሓን ምቾትን ተደኣ ጐዲልዋ ኣብ ዝኾነ ግዜን ቦታን ብዘይ ናዕስያ ደርብያትካ ክትከይድ ከም ትኽእል ኣቐዲምካ ክትገንዘቦ ኣለካ ወዲ ተባዕታይ ግን ዋላ ከይፈተወ ፍቕራ ኸወዲ ኣለኒ ኢሉ ስለ ዝሓስብ ኣመና ዘይጭክን ደንጋፂ ፍቕሪ ስምዑ ኢሉ ትንበለ እሞ ንኹላቶም ኣብቲ ገዛ ዝነበሩ መንእስያት ብዓይንቱ ኰለሎም በዓል ቤታ በኽሪ ውላዳ ምዃኑ ዘይትፈልጥ ጓል ኣንስተይቲ ከይተጋጥመኩም ጸልዩ ከምኡውን በዓልቲ ቤቱ በኽሪ ጓሉ ምዃና ዘይፈልጥ ሰብኣይ ከየጋጥመክን ንስኽንካ ጸልያ ብምባል ናብታ ኣብ መንጽሩ ተኾርምያ ኮፍ ኢላ ብተመስጦ ትዕዘቦ ዝነበረት ኣሳሳይት ናይ ትንዳሜስ ትኩር ኢሉ ጠመተ ኣብዛ ደቂቕ እዚኣ ዘረቡ ብምቕጻልካ ዝኾነት ኣደ ንበዓል ቤታ ከየፍቀረት ንደቃ ኽተፍቅር ኣይትኽእልን እያ ደቃ ኸብ ወላድዮም እትፈሊ ጓል ኣንስተይቲኻ ፍቕሪ ውሉድን ወላድን ዘይርዳእ ካብ ወለዳ ሓኪላ ዝዓቤት ወይ ድማ ዘኽቲማ ዝዓቤት ጓል ኣንስተይቲ ጥራይ ክትከውን ትኽእል ውሑዳት ምስ ወለደን ዝዓብያ እሞ እናፈለጣ ዝጋገያ ዘይሓላፍነታውያን ከም ዘለዋ እውን ዝሰሓት ኣይኮነን መብዛሕትኦም ምስ ወለዶም ዘይዓብዩ ቆልዑ እውን ፍራሓት ተጠራጠርቲ ድሁላት ሰብ ዘይኣምኑ ነብሰ ምትእምማን ዝጐደሎም ወዘተ ኾይኖም እዮም ዝዓብዩ ብፍላይ ካብ ኣቦኦም ዝተፈልዩ ቆልዑ ይጃጅው እዮም ስለዚ ንቖልዓ ካብ ወለዱ ዝዓቢ መንፈሳውን ኣካላውን መግቢ ከም ዘይብሉ ፈሊጥና ንፈላለይቲ ነገራት ሓቢርና ክንቃለሶም ኣለና ዝኾነ ውሉድ ይጥዓም ይኽፋእ ምስ ወለዱ ኸዓቢ ኣለዎ እወ ንቖልዑ ወለዶም ብሂወት ከለዉ ኣይነዘኽትሞም ሓደራ ዘይብሰንክኸዮም ወይ እውን ዘይብሰንክኸዮም ዘኽትሞም ብምባል ሕድሕድ ምውንጃል ጠቕሚ የብሉን ነፍሲ ወከፍኩም ኣብ ባእሲ ኹሉ ግዜ ሰለስተ ዝተፈላለዩ ኣካላት ከም ዘለዉ ኣስተውዕሉ እቶም ሰለስተ ዝተፈላለዩ ኣካላት ድማ ሓቂ ንስኻን ንስኽን መባእስትኻን መባእስትኽን ኢኹም ስለዚ ሰላምን ቅሳነትን ሓዳርኩም ክትዕቅቡ ተደሊኹም ንበደል ነፍስኹም ጥራይ ዘይኮነስ ንበደል መባእስትኹምን ንበደል ሓቅን እውን ብማዕረ ጠምትወን ፍትሓዊ ሰብ ኩሉ ግዜ ኣብ ሰላም እዩ ዝነብር ጠንቂ ባእስኻ መብዛሕትኡ ግዜ ትንቢትን ሓለፋ መድላይን እዩ ካብቲ ዘለዎ ትሕሶ ወፃኢ ሓለፋ ዘይምነሰብ ሓለፋ ሽግር ኣየጋጥሞን እዩ
هك سلازي زحوي كم تزولك غير كام وفتن ازت زي سليتو كاغن قال زعاشه مقد غنمكر قالوا ما علته مليسكا وصي فتنا غنغرني بمبال زربو وده ابزا دقيق زيا اتوم مخروخ جمر كلو زنبرون كالوتام منغوزاتون من اسياتكا بحوار بفاتصان بتقعيتن نزسمعهم تمهرتاون مدره امسغنو ات مخرز حتى تودون كاب كوف مبليو بدديلو كل تبر لا قدهابني إلو كاب تأساساي دحر مقبال ناتي كابزن كابتنز مصبر اللاتات ألل إلو زست زنبر أبزا دقيق زيا أب كلتين أداو أعترو أبزا دقيق زيا برز تعوزو خبي زنابي زنبالو أبزا دقيق زيا سبن تريتن بسنك واحد ما زست ما زينهم غررهم كعكع يبلو مالو أبزا دقيق زيا سبات بغرن ورچن أكالاتهم ينكتكت اللو أبزا دقيق زيا أبتمتسم برغا بهارورن وقعت عين شنتو من ناساتيو بسمي يموتولو أبزا دقيق زي إلو زربو خطل حدا أزيو كوردا زتصغر رأسو فحشاو قطو حاتير روغيد قلصاما فانغا مالت دفچاچا فنچا أزين فتاتات زعينتو وريزا مالت من السي درغف غفنا بلا بدغا مصمو مسمعصو سلسغاچو رؤسو احميمو وبصغماي إلو إنا درزه هرغيلو نوشتاتو أبزا علم انتاي تخونكو يعشني انتاي تخونكو يعشني إلو أنا درفن سنكلكل النابلن كابت حد مندق نابت خال مندق أنا تدقفن كي ودق أنا تغالسن عما أكلت مدر بيت عن كل البلاء نعبز غفل الحرقز نعبزي إلوم كوف كبلن تحبروا ودما مسمع بيوم أنا بزع عالم انتاي تخونكو زعجني بلا حرقز اندقنا عاولو بتن بمستبر برز مسلاق والحطات عينتو نيمانة اقام انات امتا زمل سلو مسانخا سمو خان تسالي اللغو سبز حساوي بعاتياتو زدربانا بحوي عبشي اول زنبر زل الالم كاوي سمو خان تسالي عوا سبز شارعوي سمو خان كاب تسالي غدا انتا يغون اما عم بزارغون بعل فرق دك يسوز مقاب كي تعرى أمرور زنبر كي تدفر نصوحان زقفع حقو الناس سبرا نو عم بسا يكونني عم بسا ولا قواتون كولا يهالو جن كابزب زقاد ده آمنا چكانيو أمو انتاي راخوني سيادة خخون بقيلب قدنا تفتاوي قرب قرما غدمانا قاب صحي قويلو تسألال زغوننا عينتي كي عورقن عبدق بدورونا وين يحشني قرما غنشلونا نا ويني ايكونني سبز حتصير اذنو فري قبل عني كالي ازغون عتا ترى زغونو بزا مريت رقب يدغون زالوح فترت كام مركبنا هوتيا نمريت ززورت قوزلا أولع قنطي وعوت زبسرت رقبي تحجنوا بأملخ التحريت هو رقبي يزغون عرما فقري فيزا زي تحتت بمريت ببحري ترى حوزت أنحانا زمايات بري عما قلت أركانات تغمت بغبري رقبي مريت أوع قبت فتاري مسبلة اتوم بقدميو دروفو خبل مبر
ክደርፍ ወይ ክገጥም ሰሚዖሞ ዘይፈልጡ መንእስያት ሓድሽ ነገር ስለ ዘስምዖም تعود حرقت يا هو بيلا حرقت بيس حرقت النابلو كان شبشبلو خلو قال دما دقيفهم نعا بزو خفل يلوم أبقن أبزا دقيق زيا كوفا بيلوم برلع تروا أبزا دقيق زياون ازي حيا لقت أمايو زيقبو خبرها بو كيلا أب حبرتسب كخبرن كتبابعن اللو إلو كابتا أب قدميو سريعو وزن برا برلتات ميس كلت برلها بو